ምዕራፍ 3 እቲ ኤጲስቆጶስ ኪኸውን ዝምነ ሰናይ ነገር ይምነ ዝብል ቃል ሐቅ እዩ ኤጲስቆጶስ እምበኣር መንቅብ ዘይብሉ ሰብኣይ ሓንቲ ሰበይቲ ብዓቐን ዝነብር ገዛእ ርእሱ ገቲኡ ዝኽእል ሕፉር ተቐባል ጋሻ ብቑዕ መምህር ኪኸውን ይግባእ ዘይሰክር ዘይዋቓዕ ሕያዋይ ዘይበኣስ ፈታዊ ገንዘብ ዘይኮነ ቤቱ ብጽቡቕ ገይሩ ዘመሓድርን ብዅሉ ርዝነት እዙዛት ውሉድ ዘለዎን ይኹን ሓደ ነታ ቤቱ ከመሓድራ ካብ ዘይክእል ግና ነታ ቤተ ክርስቲያን ኣምላኽ ደኣ ኸመይ ገይሩ ኺኣልያ ይኾነሉ ብትዕቢት ተነፊሑ ኸምቲ ናይ ዲያብሎስ ኣብ ፍርዲ ምእንቲ ኸይወድቕ ሓድሽ ክርስቲያን ኣይኹን ኣብ ውርደትን ኣብ መፈንጠራ ዲያብሎስን ምእንቲ ኸይወድቕ በቶም ዘይኣመንቲ ጽቡቕ ምስክርነት ዘለዎ ይኹን ዲያቆናት ውን ከምኡ ሕፉራት ዘይሕስዉ መስተ ዘየብዝሑ ህርፋን ገንዘብ ዘይብሎም ነቲ ምስጢር እምነት ኣብ ንጹሕ ሕሊና ኺሒዙ ዚኽእሉ ይኹኑ ንሳቶም ቅድም ይመርመሩ መንቅብ ዘይብሎም ኰይኖም እንተተረኽቡ ኸኣ ብዲቁና የገልግሉ ኣንስቱ እውን ከምኡ ሕፉራት ዘይሓምያ ብዓቐን ዚነብራ ብዅሉ እውን እሙናት ኪኾና ይግባእ ዲያቆናት ሰብ ሓንቲ ሰበይቲ ደቆምን ስድራኦምን ብጽቡቕ ዘመሓድሩ ይኹኑ ኣጸቢቖም ምስ ኣገልገሉ ኸኣ ዓብዪ መዓርግ ይረኽቡ ብዛዕባ እምነት ክርስቶስ ኢየሱስ ድማ ብትብዓት ኪዛረቡ ይኽእሉ እዮም ናባኻ ቐልጢፈ ኸም ዝመጽእ ተስፋ እናገበርኩ ነዚ መልእኽቲ እዚ እጽሕፈልካ ኣለኹ እንተ ደንጌኹ ግና ኣብታ ቤት ኣምላኽ ማለት ኣብታ ናይ ሓቂ ዓንድን መሰረትን ዝኾነት ቤተ ክርስቲያን ህያው ኣምላኽ ከመይ ጌርና ክንነብር ከም ዚግበኣና ኽትፈልጥ ጽሒፈልካ ኣለኹ እወ እቲ ብስጋ ሰብ ተገልጸ ብመንፈስ ጸደቐ ብመላእኽቲ ተራእየ ኣብ መንጎ ኣህዛብ ተሰብከ ኣብ ዓለም ተኣምነ ብኽብሪ ዓረገ ዝብል ናይ እምነትና ምስጢር ብርግጽ ዓብዪ እዩ